ጉዳይ ምስ ደለየ፣ ናብራ ምስ ተረረቶ፣ የሱስ የለኻን ዲኻ? ኣንታ ብሩኽ፣ ኣነ ደኣ ቀጻሊ እንድየ ምስ ምህላውን ዘይምህላውን ዘይቅለስ፣ ኮንዲሽን እንታይ ይገብረንን እዩ? ኣይሕዘንን እዩ። ሕጂ ንሕና ግን ብኮንዲሽን ክንሕዞ ንደሊ። ሓይሊ እንተተሰሚዕና በቃ ረማዕ ረማዕ እንዳበልካ ትኸይድ። ድሕር ክስታይ ኮይኑ ኸዓ ቁሩብ ኣይኮነን። እታ እምነት ናይ ክርስቶስ ኣብ ምድሪ ንዓዓ ብቑዕ ዝኸውን ነገር ወላ ሓደ የለን። ስለዚ ገንዘብ ሒዝካ ኣይሓዝካ ሓንቲ ኣይትዕበይን እያ። ኩሉ ግዜ እንታይ ትገብር? ትገዝእ። ኣሜሪካ ኺድ፣ ዱባይ ኪድ፣ ኣብ ቻይና ዘሎ ትካላት ብምሉእ ተቋጻጸሮ፣ እታ እምነት ክርስቶስ ድንብርጽ ኣይብላን እዩ። ምኽንያቱ ንዓለም ብቓሉ ዝፈጠረ እዩ። እዚ ዓይነት እዚ እምነት እዩ ዘሎ ናይ ክርስቶስ። ንጉስ ከሎስ ኣብታ ዝወደቐት ዓለም መጺኡ እምነቱ ኣብ ውሽጡ ቀሚጡ ብትሕትና ክግዛእ ብርቱዕ እዩ ገይርዎ። ልዕላውነቱ ገሊጹ ንሰባት ብትዕቢት ኣይቀረበን። እምነቱ ሰማይን ምድርን ዘግዝእ ከሎ ኣይተዛረበን። ስለዚ እታ እምነት ክርስቶስ እዚኣ እያ። ኣብ ዝኾነ ይኹን ነገስታት ከተቑመካ ትኽእል። ኣብ ዝኾነ ይኹን ናይ ፍርሒ ግዜ ከተግዝኣካ ትኽእል። ኣብ ዝኾነ ይኹን ናይ ስእነት ግዜ ተንብረካ እምነት እታ ናይ ክርስቶስ እምነት እያ። ኣብ ወላ ሓደ ሰብ ደጋፊ የብለይን ገለገለ ኢልካ ትባሳጨወሉ ግዜ፣ ናብ ደገ ትጥምተሉ ግዜ፣ ናብ ውሽጢ ተተመሊስካ ግን እታ ናይ ክርስቶስ እምነት ብዘይ ወላ ሓደ ደገፍ ተንብረካ ማለት። ትውክልትኻ ሰይራ፣ ትምክሓሉ ሰይራ፣ በይንኻ ክትጓዓዝ ትገብረካ ናይ መን እምነት ጥራይ? ናይ ክርስቶስ ጥራይ። ነዚ ኢኹም ሕጂ ኣብ ህይወትና እቲ ዝዓበየ ናይ ምንባር ጣዕሚ ኣብ ደገ ኣይኮነን ዘሎ፣ ኣብ ውሽጥና እዩ ዘሎ። እንድሕር ምስ ክርስቶስ፣ ኣብ ክርስቶስ፣ ብክርስቶስ እታ እምነት እቲኣ ኣብ ውሽጥና ጥዒምናያ ናብ ደገ እንተውፂናያ፣ እቲ ዝጠዓመ ሰብ ኢኻ ትኸውን። እቲ ናይ ብሓቂ ዝገዝእ ሰብ ንስኻ ኢኻ ትኸውን። ትነብር ኣሎ ዝበሃል ሰብ ንሱ እዩ። ማኻይን ዝቐያይር ኣይኮነን ዝነብር። እንድሕር እታ እምነት ተዘይብ፣ እሱ ተወሳኺ እዩ። ትድርእይዎ ዘለኹም ኣብ ደገ ዘብለጭልጩ፣ ፕሌንስ ሒዞም፣ ቢልየንስ ሒዞም፣ በዓል ቢል ጌት፣ ንሶም ኣይኮኑን ዝነብሩ ዘለዉ። እቲ ናብራ ዝበሃል እታ ናይ ክርስቶስ እምነት ኣባኻ ናብ ኩሉ ዓይነት ዳይሜንሽን፣ ናብ ኩሉ ዓይነት ወገን እንዳኣተወት ከተንብረካ ክትሪኣ ከለኻ ካብዚ ዝዓቢ ምንባር የለን። ናብ ናይ መግቢ ጉዳይካ ትኣቱ፣ ናብ ናይ ክዳንካ ጉዳይ ትኣቱ፣ ናይ ቤተሰብካ ጉዳይ ትኣቱ፣ ናይ ስራሕካ ጉዳይ ትኣቱ። በየናይ? በታ ናይ ክርስቶስ እምነት። ስለዚ በዚ መልክዕ እዚ ክትነብርዋ ጎይታ ዛስዋይ ኣነ ክነብር ግደፉኒ። ሕቶኹም ቀረባይ። ርእስኻ ተነቢርካ ግን ገንዘብ ምስ ሰኣንካ ጭንቂ ክፈጥረልካ እዩ። ፕሮሰስካ ገለ ጭንቂ ክፈጥረልካ እዩ። ስደት ዝመስል፣ ጉዕዞ ዝመስል እዚ ናይ ምድሪ ጭንቂ ክፈጥረልካ እዩ። ብዙሕ ነገር። ምኽንያቱ ብደገ ኢኻ ትነብር። ብደገ ምንባርካ ኩሉ ጭንቀት እዩ። ምኽንያቱ ካብ ደገ ዝነብር ህይወት የለን። ካብ ውሽጢ እያ ህይወት። ካብ ውሽጢ እያ እታ ናይ ክርስቶስ ህይወት። ነዚ ኢና ሕጂ እቲ ናይ ክርስቶስ ቀሪቡልና ዘሎ ዘይተተንከፈ ናይ ህይወት ናብራ ኣይጠዓምናዮን። እንተንጥዕሞ ብፍጹም ኣብ ዘለናዮ ኮፍ ኢልና ከለና እንታይ ምገበረ? ኩሉ እዩ ዝስሕብ። ምኽንያቱ ቃል ኣምላኽ እንታይ ኢሉ? ኣነ ዘይሰሓብክዎ እዩ ዝብል። ምኽንያቱ ኣምላኽ ብእምነቱ ንኹሉ እዩ ዝስሕቦ። ባዕልኻ ክትስሕቦ ተፈቲንካ ግን እንታይ እዩ ዝኸውን? ባዕልኻ ከዓ ክትብትኖ ኢኻ። ስለዚ እግዚኣብሔር ዘይሰሓቦ እዩ ዝብል። ናብ ህይወትካ እምበኣር ብእምነቱ ንሱ ዝስሕቦ ጥራይ ኣባኻ እንታይ ዝኸውን? ዝቕጽል ማለት እዩ። ጎይታ ይባረኽ። ከም በልዎ፣ ካብዚ ሰዓት ጀሚርካ በልዎ፣ እታ ናይ ክርስቶስ ህይወት፣ እታ ናይ ክርስቶስ እምነት ኣባኻ ምግዛእ ቁጽሪ ሓደ ደረጃ እዩ በልዎ። ስለዚ ሰብ ትኽክል እታ ናይ ክርስቶስ እምነት ኣብ ውሽጡ ጣዕማ ከስተማቕራ እንድሕር ጀሚሩ፣ ቀጥታ ናይ ርእሱ መፍትሒ ከምጽእ እዩ። ናይ ጥዕና ጸገም ኣሎ፣ ለቐቕ። እዚ ቤት እዚ ናይ መን እዩ? ናይ ክርስቶስ ቤት እዩ። ኣብ ርእሰይ ይኹን ኣብ ስጋ ይኹን ዝነብር መን እዩ? ክርስቶስ እዩ። ስለዚ እዚ ቤት እዚ ናይ መን እዩ? ናይ ክርስቶስ እዩ። ለቐቕ፣ ርሓቕ። ድኽነት ርሓቕ፣ ፋይናንሳዊ ጸገም ርሓቕ፣ ንዓይ ዝምልከተኒ ዘበለ ቁጽሪ ሓደ ደረጃ በዚ እምነት እዚ እንታይ ክገብር እኽእል እየ? ክነብር እኽእል እየ። ዝተዓግተ ውፃእ። እዚ ህይወት እዚ ናይ መን እዩ? ናይ ክርስቶስ እዩ። እዚ ናብራ እዚ ናይ መን እዩ? ናይ ክርስቶስ እዩ። እዚ ቤት እዚ ናይ መን እዩ? ናይ ክርስቶስ እዩ። ስለዚ ኣብዚ ቤት እዚ ሕማም ኣይቅመጥን እዩ። መን እዩ ዝቕመጥ? ንጉስ ነገስታት እዩ ዝቕመጥ። ጎይታ ጎይቶት እዩ ዝቕመጥ። ዘለዓለማዊ ኣምላኽ እዩ ዝቕመጥ። ኣብዚ ቤት ክቕመጥ ከሎ ክርስቶስ ዝቕመጥ ምድራዊ ነገር፣ ዘጨንቕ ነገር፣ ስእነት ዝበሃል ክቕመጥ ኣይክእልን እዩ። ሎማዓንቲ ብምርዳእ ዝወሰድኩሞ ማንም ዘሸግረኩም ነገር ክንቀል እዩ። ሎማዓንቲ ካብ ርእሰኹም ክንቀል እዩ። ካብ ቤትኩም ክንቀል እዩ። ካብ ዓሌትኩም ክንቀል እዩ። በታ ናይ ክርስቶስ እምነት ብብቕዓት ክትነብሩ ኢኹም። That's why ስለ ሓደ ነፍሲ ዝግደስ ስለምንታይ ጎይታ? መጀመርታ ርእስኻ እንታይ ክትከውን ኣለዋ? ብእምነት ክርስቶስ ክትስተናበር ኣለዋ። ብእምነት ክርስቶስ እንታይ ክትከውን ኣለዋ? ርእስኻ እንታይ ክትከውን ኣለዋ? ክትስተናበር ኣለዋ። ፋይናንስ ጎይታ ሎማዓንቲ ብእምነት ክርስቶስ ኣስተናብሮ። ጥዕና ገለገለ ኣብቲ ቤት ብእምነት ክርስቶስ ኣስተናብሮ። ውፃእ ሕማም፣ ቤትካ ኣይኮነን እዚ። ካብ ቤተይ ውፃእ፣ ካብ ዓሌተይ ውፃእ፣ ካብ ደቀይ ውፃእ፣ ካብ ስርሐይ ውፃእ። ምክንያቱ እዚ ቤት እዚ ናይ መን እዩ? ናይ ክርስቶስ እዩ። ብደም ክርስቶስ እንታይ ኮይኑ እዩ? ተዓዲጉ እዩ። ፕራክቲካል እዩ እዚ። ከምዚ ቲዮሪ ኣይኮነን፣ ግብራዊ እዩ። ስለዚ ምርዳእኩም ጥራይ ኢኹም እንታይ ትገብርዎ? ክርስቶስ ኣባኹም ክዓቢ ተስፍሕዎ ማለት እዩ። ብኩሉ ዳይሜንሽን ክርስቶስ ክሰርሕ እንታይ ትገብርዎ? ትለቅዎ። ብኣኹም ኣይትሓዝዎ ገንዘብ፣ ኣይትጨናነቑ፣ ግደፍዎ፣ ክፍትሕዎ። ክርስቶስ እንታይ ክገብሮ እዩ? ብእምነት ክስዕቦ እዩ። ቀረጽ ክፈል ምስ በልዎ እኮ ንጴጥሮስ ኬድካ ናይቲ ዓሳ እንታይ ግበሮ? ተዓብሎ፣ ኣምጻዮ። ካበይ ክኸፍሎ ገለ ኢልና፣ ምኽንያቱ ነጋዳይ ኣይነበረን። ግን ኩሉ ይግዝኦ እዩ። ገንዘብ ተምጽእ፣ ንሕማም ትነቅል። ስለዚ ብታ እምነት ኢኹም ትስተናበሩ፣ ብገንዘብ ክትስተናበሩ ኣይትሕሰቡ። በዚ ናይዚ ዓለም እዚ ሲስተም ክትስተናበሩ ኣይትሕሰቡ። ክትስተናበሩ ዘለኩም በየኒ? በታ ናይ ክርስቶስ እምነት። ንሳ ኩሉ ትስሕብ እያ ሽዑ። ነዚ ማሕበር እንታይ የድልዮ? 10 ማኪና እዩ ተስሕባ። ነዛ ማሕበር ክንደይ የድልያ? 10 ኣዳራሽ፣ 100 ኣዳራሽ የድልይዋ። ምኽንያቱ ይሰፍሕ ኣሎ፣ ይሰሓብ። ኣብ ቴሌቪዥን ከይደ ኦ ኣይብልን እየ፣ ርድኡና ኣይኮነን። መን እዩ ክረድኣካ? እንታይ ኣምሲሉ እዩ ዝረድኣካ? ሰይጣን ኣይብለካን እዩ። ጎይታ እንታይ እዩ? ፍቓድካ ድዩ? ንጎይታ ከመን ይዓግቶ? ማንም። ቀሊል እኮ። እንታይ ገዲሹካ ምስ ሰባት ትጓነጸ? ሰባት ከተንስእ ዝኽእል መን ጥራይ? ክርስቶስ ጥራይ እዩ። ሰብ ደኣ ወላ ከይደቀሰ እኮ ይድቅስ እዩ። ኣይሰምዓካን እንተደልዩሲ እንታይ ይኸውን እዩ? ይድቅስ እዩ። ክሰምዓካ ስለ ዘይደለየ። ከስምዖ ዝኽእል ግን መን ጥራይ? ክርስቶስ እዩ። ወላ ብመንገዲ እንዳሓለፈስ እንዳረኣየካስ ኣይረኣየ ክኾን ይብል። ጎይታ ይርእየኒ ኣሎ፣ ግን ከም ዝርእየኒ ግበሮ ትብሎ። ኢየሱስ ጌታ ነው። ይርእየካ ሽዑ። ዘይረኣኹኻ ክብል ዝጸንሐ ልቡ ስብር የብሎ። ጎይታ ይባረኽ። ስለዚ ብእምነት ክትስተናበሩ ትኽእሉ ኢኹም። ተስተናብር እምነት ናይ መን እያ? ናይ ክርስቶስ እያ። እንታይ ዘቐይም ኣለካ? እንድሕር ረጊጹኒ ኢልካ ደኣ ክትቅየም እኮ ኢኻ። ዳርኣየኒ ረጊጹኒ ክትብል ኢኻ። ቃለሰካ እዩ ጸልማት ንኸይትገዝእ። እታ ክርስቶሳዊት ህይወት ግን እንታይ እያ ትገብር? ትጽሊ ንላዕሊ እሞ፣ "ጎይታ ሓወይ ብዘለዎ ኮንዲሽን ንስኻ ሓሊፍካ እንታይ ግበሮ? ናባይ ኣጠምቶ፣ ሰላም ኩብለ።" ሕጂ ግደፍዎ፣ እቲ ረጊጹኒ ከይዱ፣ በዚ ሰሊሉ፣ ተሓቢኡ ገለ ግደፍዎ። ይተሓባእ ገለ መለ፣ በቃ ሰይጣን ከይጥቀመሉ። ግን ንስኻ እንታይ ግበሮ? እምነቱ ከይትወድቕ፣ እምነቱ ከይትእለ፣ ብእምነቱ ብርእሱ ከይሕዛ ነታ ህይወት ብእምነት ክርስቶስ ክመጻካ እንታይ ግበርዎ ማለት እዩ? ጸልየሉ። That's why እኮ የሱስ ክርስቶስ እንታይ ኢሉ? ንሃዋርያት እንታይ ኢልዎም? ሰይጣን ንእምነትኩም ክሓይ እንታይ ገበረ? ጸለየ ኢሉ። ካልእ ኣይበለን። ንስኻትኩም ክትጠፍኡ ገለ ኣይበለን። እምነትኩም ከይጠፍእ፣ ምኽንያቱ ብኣኣ ኢኹም ትስተናበሩ። ኣነ ኸኣ ምእንታኹም እንታይ ገበርኩ? ጸልዩ እዩ ኣልይዎ ንዲያብሎስ። ምኽንያቱ ኣብ ምርዳእ ኣይመጹን። ኣብ ምርዳእ እንተ መጺኻ ግን ዝነቕንቐካ የለን። ንጣም ዘለኹም ሕጂ ሃብታም ምዃንካ ተረዲእካ ዶ ብሎ። ሃብታም ምዃንካ ተረዲእካ ዶ ሕጂ በሎ። ምስ ረኣኹምስ ኩልኹም ሃብቲምኩም እንደ ርእየኩም እዛ ስዋይታ ጎይታ ይባረክ። ምኽንያቱ ሃብቲ ኢየሱስ ጌታ ነው። እግዚኣብሔር ይባረክ። ነጣኹም ዘሎ ሃብቲምካ ኢኻ ብክርስቶስ በልዎ። ጎይታ ይባረክ። እስኪ ክብሪ ንእግዚኣብሔር ይኹን። ሃሌሉያ። ኢየሱስ ጌታ ነው። ራፓንታ ሲካ ላባ ኣቶ ጂዘስ። ዳትስ ዋይ ካብዚ ምስ ኣስተናበረ ሰብ ካልኣይ ደረጃ ከስተናበር ኣይከብዶን እዩ። ምኽንያቱ ርእሱ ዘስተናበረ ናብ ካልኣይ ደረጃ ክሓልፍ ኣይከብዶን እዩ። ሎሚ እኮ ንሰባት ስለ ማሕበር ክሓስቡ ዘየገድዶም ዘሎ ኣብ ርእሶም ናይ ምስትንባር ናይ ክርስቶስ እምነት ከተስተናብር ስለ ዘይጀመረት ስለ ናይ ማሕበር ሕቶ ሓሊፉ ድማ ስለ ናይ ሃገር ሕቶ ዘስተናብር እምነት ክመጽእ ኣይክእልን እዩ። ዝተፈላለየ ደረጃታት ብዘስተናበርካዮ እምነት ኢኻ እንታይ ትገብሮ? ትበጽሖ ማለት እዩ። ዛትስ ዋይ ግብሪ ሃዋርያት ምዕራፍ 4 ካብ 34 እንታይ ይብል? ካብ 33 ተሚን ብናይ ሃዋርያት ከዓ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ኣብ ኩሎም ከዓ ዓብዪ ጸጋ ነበረ። ኩላቶም መሬት ወይስ ኣባይቲ ዘለዎም ዘበለ ሸይጦም ንዋጋ እቲ እተሸጠ የምጽዎ ነበሩ እሞ ኣብ ጥቓ እግሪ ሃዋርያት የንብርዎ፣ ንነፍሲ ወከፍ ከዓ ከከም ዘድልዮ ይመቕልዎ ነበሩ። ስለዚ ሓደ ሽግር እኳ ኣይነበሮምን። ዮሴፍ ከዓ ብሃዋርያት ባርናባስ ዝተባህለ ወዲ ምጽንናዕ ዝተርጎም ሌዋዊ ቆጵሮስ ዝዓሌቱ ነቲ ዘለዎ ግራት ሸይጡ ነቲ ገንዘብ ኣምጺኡ ኣብ ጥቓ እግሪ ሃዋርያት ኣንበሮ። እንታይ ዓይነት ናይ እምነት ኣስተናባብራ እዩ እዚ? ከምዚ ሸይጦም ተገዲዶም ሕጊ ኮይንዎም ኣይኮነን። ናይ እምነት ኣስተናባብራ ግን ጀሚሮም። መሬቱ ሸይጡ መጺኡ እግሪ ሃዋርያት ክብ ከሎ ንጴጥሮስ እንዳረኣየ ኣይኮነን፣ ነታ ናይ ክርስቶስ ማሕበር እንዳረኣየ እንታይ ገይሩ? ማሕበር ዘስተናብር ብቕዓት፣ ማሕበር ዘስተናብር ናይ እምነት ምርዳእ በጺሑ ማለት እዩ። ናይ እምነት ኣነባብራ ዘይተረድኦ ንቤቱ ከስተናብር፣ ንማሕበር ዘስተናብር ሓሳብ ኣምላኽ ኣይልእኸሉን እዩ። ምኽንያቱ ኣብ ገዝኡ እንታይ ኮይኑ ኣሎ? ተታሒዙ ኣሎ። ስለዚ ብዝረአ ዝነብር ዘሎ ናይ ርእሱ ናይ እምነት ምስትንባር እንድሕር ኣምጺኡ ግን ብምርዳእ ገዝኡ ሓንቲ ትኹን ሓንቲ ድኳ ተሃለዋ ብዘየገድስ ናይ እምነት ኣስተናባብራኡ ግን ናበይ ከምጽኦ እዩ? ናይ ማሕበር ዘስተናባብር እምነት ክሕዝ ክመጽእ እዩ። ስለዚ ሃዋርያት ከኣ ዘለዎም ሸይጦም ክመጹ ከለዉ ድኽነት እንዳተረኣዮም ኣይኮነን፣ ዋሕዲ እንዳተረኣዮም ኣይኮነን። ሸይጠ እንዴ ድሕሩ ጥራሕ ክተርፍ እየ እንዳበሉ ኣይኮነን። እንታይ ደኣ ነቲ ማሕበር ዘስተናብር ናይ እምነት ምርዳእ እንታይ ገይሮም እዮም? ሒዞም እዮም። ስለዚ መሬቱ ሸይጡ መጺኡ ባርናባስ ወላ ሓንቲ ኣይከበዶን። ንምንታይ ኣይከበዶን? ብእምነት እንታይ ኮይኑ እዩ? ርዱእ ኮይኑ እዩ። መሬቱ ስለ ዝሃበ ከይዱ ብራግ ዝገብረሉ ዝጀሃረሉ ነገር የለን። ነታ ናይ ማሕበር ኣምላኽ፣ ነታ ናይ ክርስቶስ ማሕበር እንታይ ናይ ምግባር ብቕዓት ነይርዎ ማለት እዩ። ብምርድኡ ብእምነት ነታ ማሕበር ናይ ምንባር ብቕዓት ኣምጽኡ ማለት እዩ። ማሕበር እኮ ሰባት እዮም። ማሕበር ዝተሓዝ ከኣ ኣብ ሰባት ንማሕበር ከስተናብር ዝኽእል ናይ እምነት ብቕዓት ተመጺኡ ጥራይ። በዚ ሕጂ ማሕበር እንታይ ዝኸውን ማለት እዩ? ዝስሕብ ማለት። እንታይ ይስሕብ? ነገራት ይስሕብ፣ መሬት ይስሕብ፣ ገንዘብ ይስሕብ ማለት። ናይ እምነት ምስትንባር እንድሕር ዘየብሉ ግን ማሕበር ሎሚ መጺኣ ኣነ ሰሙን ምሉእ ተዘይመጽኤሲ ንማሕበር ብኸመይ ዘስተናብራ? ብእምነት እየ ዘስተናብራ። ነፍሲ ወከፍ ገዛ መጽየ ጥራይ ኣይኮንኩን። ብእምነት ናይ ምስትንባር ሓይሊ እንተዘይብለይ ብስምዒት ከስተናብሮ ማሕበር ኣይከኣልን እዩ። ዛትስ ዋይ በዚ ደረጃ እዚ እንታይ ዝኸውን? ብምርዳእ ኢኻ ትውስኽ ማለት እዩ። ብምርዳእ ብምውሳኽ ኢኻ ማሕበር ንልዕል ዝበለ ሓላፍነት እንታይ ትኸውን ማለት እዩ? ትወፅእ። ሎሚ ግን ሓውኻ ደኺሙ ጥቓኻ ንዕኡ ብእምነት ናይ ምስትንባር ብቕዓት ተርፈካ፣ ይኸብደካ። ምኽንያቱ ስለ ዝተጻረፈካ ክትጻረፎ ጥራይ ኢኻ ውጥም ውጥም ትብል። ብእምነት ምስትንባር ማለት ነቲ ዝጸረፎስ ከም መዓር ሓሲብካ ምኻድ ማለት እዩ። ስለ ዝጸረፈካ ትጸርፍ ተሊኻ ናይ እምነት ምስትንባር የብልካ፣ ናይ ስምዒት ምስትንባር እዩ ዘለካ። ስምዒት ከዓ ስምዒት እዩ እንታይ ዝገብር? ዝጽውዕ። ስምዒት ስምዒት ይጽውዕ። ናይ እምነት ምስትንባር ተሊካ ግን እንዳተጸረፍካ፣ እንዳተሃረምካ፣ እንዳተናዓቅካ እንታይ ምግባር ማለት እዩ? ብእምነት ንሓውኻ ምስትንባር ማለት እዩ። ናብቲ ዘለኻዮ ምስሓብ ማለት እዩ። ንዕኡ ናበይ ትስሕቦ? ናብቲ ዘለኻዮ ትስሕቦ ማለት እዩ። ድሕር ብስምዒት ሒዝካዮ ግን ንስኻ እውን ክትጎድኦ ኢኻ፣ ክጎድኣካ እዩ። ስለዚ ናይ እምነት ምስትንባር ኣይኮነን ዘለካ ኣብ መንጎ ኣሕዋት፣ ኣብ መንጎ ስድራ ቤት። ናይ ስምዒት ምስትንባር እዩ። ሓልዎ፣ ሓልዮ፣ ከይኩሪ፣ ከይሃርመኪ፣ መንቀርቀር ከየልዕል፣ ገለ ከየልዕል እንዳተባሃልካ ስድራ ቤት ትሕዞ እንድሕር ሃሊኻ ናይ እምነት ምስትንባር ኣይኮነን። ምርዳእ ጎዲሉ ኣሎ ማለት። እግዚኣብሔር ይባረኽ። ከም በልዎ ነጣ ከም ዘሎ ካብ ዝሕልፍ ኢልካ በልዎ። ሒዝካዮ ዘለኻ እምነት በልዎ። ኣብ ኩሉ እዩ ዘስተናብር በልዎ። እዚ እንድሕር ኣቲካ በልዎ። ንዓኻ በልዎ። ዘይከኣል የለን በልዎ። That's why እኮ ሉቃስ 18:27 እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ኢሉ። ኣብዚኣ ከሰላስል ምጀመርኩ እምበኣር ሰብ ኢሉ ክምህር ከሎ የሱስ ክርስቶስ ሽዑኡ ንሃዋርያት ክምህር ከሎ ንዕኡ እዩ ዘጠምቶም ነይሩ። ኣነ ኣባኹም ተኣትየ ግን እንታይ ክትገብሩ ኢኹም? ኩሉ ክከኣለኩም እዩ። ንሰብ ደኣ እንታይ ይኽእል? ንሰብ ዝከኣሎ ነገር የለን። ንሓንቲ ክሰብር ጥራይ ዝኽእል ሰብ፣ ሰብ ከባላሽው ጥራይ ዝኽእል ክሳብ ክርስቶስ ዘይኣተዎ። ስለዚ ክርስቶስ ምስ ኣተዎ ከዓ ብምርዳእ ንክርስቶስ ከንብሮ እንድሕር ጀሚሩ ብክርስቶስ እንታይ ይገብር እዩ? ኩሉ ይኽእል እዩ። ብክርስቶስ እንታይ ይገብር እዩ? ኩሉ ይኽእል እዩ። ከም በሎ ብክርስቶስ ኩሉ ትኽእል ኢኻ በሎ። ስለዚ ኣይትዕገትን ኢኻ፣ ኣይትዕገትን ኢኻ። ኣብቲ ክትበጽሕ ደሊኻ ኣይትዕገትን ኢኻ። መን እዩ ዘሎ? ተዓጊቱ ዘይፈልጥ ክርስቶስ እዩ ምሳኻ ዘሎ። ስለዚ እታ እምነት ናቱ ዘግዝእ እምነት ስለ ዝኾነ በታ እምነት ናቱ ዘይከኣለካ የለን። ብእምነት ክርስቶስ ዘይከኣለካ የለን በልዎ ነታ በልዎ። ስለዚ ካብ ምጉርምራም ወፂኻ በልዎ። በታ ተግዝእ እምነት ክርስቶስ ብኣኣ ተመላለስ በሎ። ኣብ ብሉይ ኪዳንን እንድሕር ኣብ ኣስቴር ኬድና እቲ ሳልሳይ ደረጃ ማለት እዩ፣ ማሕበር ሕልፍ ኢሉ ካልእ ደረጃ ብመንግስቲ ደረጃ ወይ ብሃገር ደረጃ ዝተሓተተትሉ ግዜ ነይሩ ኣስቴር። ኣስቴር ምዕራፍ 4:16 እንተሪኢኹሞ ካብ 13 እንተንቢብናዮም፣ ማርዶካይ ድማ ንኣስቴር መሊሶም ከምዚ ክብሉ ለመኖም፣ ኣብ ቤት ንጉስ ስለ ዘለኺ ካብ ኩሎም ኣይሁድ ተፈሊኺ ንበይንኺ እድሕን ኢልኪ ብልብኺ ኣይትሕሰብ ኢሉ። ምኽንያቱ በቲ ሽዑ ዝነበሩ ኣይሁድ ናይ ምጽናት ወይ ድማ ናይ ምጥፋእ ኣዋጅ ኣብ ዝወጻሉ ግዜ ንእስራኤል ናይ ምድሓን መንገዲ ንኽትከውን ማርዶካይ ዓዲምዋ። ኣብ 14 እንታይ ይብል ኣሎ? በዚ ግዜ እዚ ስቕ እንተበልክስ ንኣይሁድ ናይ ኣይሁድ ሓገዝን ሓራን ካብ ካልእ ሰለስተ መዓልቲ ለይትን መዓልትን ከይበላዕኩም ከይሰተኹም ንኣይ ጽሙለይ። ኣነ ድማ ምስ ኣግራደይ ከምኡ ክጸውም እየ። ሽዑኡ ከም ሕጊ እኳ ዘይኮነ ክንሱ፣ እዚኣ ሕዝዋ፣ ከም ሕጊ እኳ ዘይኮነ ክንሱ ናብ ንጉስ ክኣቲ እየ። እንተ ጠፋእኹ እጠፍእ ኢላ። ምኽንያቱ ብሃገር ደረጃ ከስተናብር ዝኽእል ናይ እምነት ብቕዓት ክህልዋ ነይርዎ። እዚኦም ዝተሓረየ ህዝቢ ስለ ዝኾነ ናይ ኣምላኽ ምርዳእ ዘለዎም ህዝቢ እዮም። ከም ሕጉ ክኣቱ ኣይፍቀደለይን እዩ። ምቕታል እያ ንዓ እንታይ ትገበራ? ትጽበያ ማለት እዩ። ብዘይ ሕጊ ናብ ንጉስ ኣይትኣቱን እያ። ከም ሕጉ እንታይ ኣይኮነን? ኣይፍቀደላን እዩ። ኣነ ግን እንታይ ክገብር እየ? ክኣቲ እየ። ሰለስተ መዓልቲ ጽሙለይ፣ ኣብ ኣምላኽ ቅረቡለይ ኢላ ኣላ። ናይ መን እምነት እያ ከተምጽእ? ናይ ኣምላኽ እምነት እያ ከተምጽእ። ናይ ክርስቶስ እምነት እያ ከተምጽእ። እንተ ጠፋእኹ ይጠፍእ፣ ሃገር ግን እንታይ ክገብር እየ? ከድሕን እየ። ኣስቴር ንኣይሁድ ንእስራኤላውያን ካብ ምጥፋእ እንታይ ጌራ ማለት እዩ? በቲ ዝወሰደቶ ናይ እምነት መስተናብር እንታይ ጌራ? ኣድሒናቶ ማለት እዩ። ስለዚ ገዛኹም ጠጠው ክትብሉ ከለኹም፣ ንሰብ ጠጠው ክትብሉ ከለኹም፣ ካባኹም ሕልፍ ኢሉ ንኹነታት ጠጠው ክትብሉ ከለዉ፣ ነገራት ጠጠው ክትብሉ ከለኹም፣ እዚ እምነት እዚ ክህልወኩም ኣለዎ። እንታይ ክገብር እየ ገለገለ ይትበሉ። እታ ናይ ክርስቶስ እምነት ትገብር እምነት እያ። ስለዚ ኣብ ርሑቕ ዘሎ ቤተሰብ ይኹን ኣብ ቀረባ ይኹን ናይ ከተማ ይኹን ጎይታ ኣብ ዘቐመጠልካ፣ ርትዒ ኣብ ዝሃበካ፣ ምርዳእ ኣብ ዝሃበካ፣ ምግላጽ ኣብ ዝሃበካ ብእምነት ጠጠው እንተልካ ክቕየር እዩ። ሰባት ኣብ ናይ ርእሶም እምነት ስለ ዝኣትዉ እዮም፣ ኣነ ደኣ እንታይ፣ ንስኻ ደኣ እንታይ ክትገብር? ንስኻ ግን ኣበይ እቶ? ኣብታ ናይ ክርስቶስ እምነት እቶ። ብርእስኻ ተሒዝካዮ ጉዳይ እሞ ተጻዒንካ ጡብ ክትብል ኢኻ። ኣይኮነን። That's why እኮ ጸረይ እንታይ እዩ? ፈኪሱ እዩ። ናባይ ንዑ ዝብል ዘሎ። ኣነ መን እዩ? ክርስቶስ እዩ ዝሕዞ። እታ ናይ ክርስቶስ እምነት እያ ኣባኻ ዘላ። ሕጂ ንዓኣ እንታይ ክትገብራ ማለት እዩ? መርጅ ትገብር ማለት እዩ። ምስኡ ጥራይ ኢኻ እንታይ ትኸውን? ሓደ ትኸውን። ስለዚ ዝኽልክለካ ጎቦ የለን። That's why ነዚ ጎቦ ተነቐል ተኢልኩሞ እንታይ ይኸውን? ይንቀል። ጎቦ ዝኾነካ ዘሎ ፋይናንስ ድዩ? ትነቕሎ። ጎቦ ዝኾነካ ዘሎ ናይ ስድራ ቤት ጸገም ድዩ? ትነቕሎ። ብምንታይ? በታ ናይ ክርስቶስ እምነት ጠምቶ። ጥምት ኣብሎ፣ ጥምት ኣብሎ፣ ክርስቶስ ስጋዕ ትሪኦ። ጠምቶ፣ እቲ ምግላጽ ስጋዕ ዝኣትወካ ማለት እዩ። ልክዕ ርትዕ ምስ ረኸብካ ተዛረብ፣ ክንቀል እዩ። ክንቀል እዩ። ምኽንያቱ ደው ክብል ሓይሊ የብሉን። እግዚኣብሔር ይባረኽ። ኢየሱስ ጌታ ነው። ነጣኹም ዘር ካብ ሕጂ ንኔው በልዎ። ስኢልካ ኣይትቃለስ በልዎ። ምስ ርእስኻ ስኢልካ ኣይትቃለስ በልዎ። ብምስትውዓል፣ ብምርዳእ እንድሕር ተመላሊስካ፣ እቲ ኣባኻ ዘሎ ሓይሊ፣ እቲ ኣባኻ ዘሎ እምነት፣ እቲ ኣባኻ ዘሎ ናይ ክርስቶስ ስልጣን ከተስርሖ ተጀሚርካ በሎ። ኣብቲ ዝተባህለካ ስፍራ ንኸይትበጽሕ ዝዓግተካ ወላ ሓደ የለን፣ ዝኽልክለካ ወላ ሓደ የለን። ስለዚ ከም በሎ፣ ኣይክልከልን እየ በሎ፣ ነታኹም ዘሎ። ኣይክልከልን እየ በሎ። ተረዲእኒ ኣሎ። ህይወት ብኸመይ ትምራሕ፣ ብኸመይ ትገዝእ ተረዲእኒ ኣሎ በሎ። ካብዚ ሰዓት በሎ፣ ግዜ ኣብ ምጉርምራም፣ ኣብ ብኽያት ኣይሕልፍን እየ። ናይ ዓወት መንፈስ ሒዘ፣ ናይ ቅድሚት መንፈስ ሒዘ፣ ንቕድሚት ክግስግስ እየ በልዎ። በታ ናይ ክርስቶስ እምነት በልዎ፣ እንዳገዛእኹ ክገዝእ እየ፣ እንዳሰፋሕኩ ክሰፍሕ እየ፣ እንዳበዛሕኩ ክበዝሕ እየ፣ ኣይዕገትን እየ፣ ኣይተሓዝን እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር ይባረክ። ካብ ዘለናዮ ሓፍ ክንብል ኢና። ሃሌሉያ። ሪካታ ሳካታ ላባ ሓፍ በሉ። ሃሌሉያ። እዚ ምርዳእ እዚ ሒዝኩም ከለኹም ክንጽሊ ኢና። ኣብ ነፍሲ ወከፍ ቤት፣ ሃሌሉያ፣ ጉዳይኩም ዘበለ ሎማዓንቲ ክሓልፍ እዩ። ሃሌሉያ። በቲ ናይ ክርስቶስ እምነት ክንቀል እዩ። ሃሌሉያ። ዝዓግት ዘበለ ኣብ ህይወትኩም ኣይክህልውን እዩ። ኣብ ቤትኩም ኣይክህልውን እዩ። ኣብ ናብራኹም ኣይክህልውን እዩ። ኣብ ሓዳርኩም ኣይክህልውን እዩ። እስኪ የለን በሉ። እስኪ ብክርስቶስ ይነቐል በሉ። ሎማዓንቲ ተነቒሉ እዩ በልዎ። ካብ ርእሰይ ተነቒሉ እዩ። ካብ ቤተይ ተነቒሉ እዩ። ካብ ዓሌተይ ተነቒሉ እዩ። ካብ ዙርያይ ተነቒሉ እዩ። ካብ ሃገረይ ተነቒሉ እዩ። ካብ ማሕበረይ ተነቒሉ እዩ። ዓጋቲ ዘበለ ኣረዳድኣ በሉ። ዓጋቲ ዘበለ ኣሰራርሓ በሉ። በኢየሱስ ስም ይነቐል በሉ። የማናይ ኢድኩም ሓፍ ኣብሉ። ንርእስኹም ኣሰላስሉ። ኣብ ቤትኩም እንታይ ዝኣበየኩም? ክሳብ ሕጂ ብምርዳእ ተኸልኪልኩሞ ዝጸናሕኩም ሎማዓንቲ እንታይ ክኸውን እዩ? ክትሓልፉ ኢኹም። ሎሚ ኣይክትክልከሉን ኢኹም። ጎይታ ናብዚ ቦታ ክኸይድ ደልየ፣ ክትከይድ ኢኻ። ጎይታ ክንድዚ ደልየ፣ ክወሃበካ እዩ። ጎይታ ኣብ ዓሌተይ ከምዚ ኣሎ፣ ሎማዓንቲ ክንቀል እዩ። ተዛረብ ክብለካ እዩ ጎይታ። ክትዛረብ ኢኻ፣ ክንቀል እዩ። ክትዛረብ ኢኻ፣ ክትከል እዩ። ክትዛረብ ኢኻ፣ ክትፈሪ ኢኻ። ክትዛረብ ኢኻ፣ ክዓቢ እዩ፣ ክሰፍሕ እዩ። ሎሚ ኣብ ትካልካ ምስፋሕ ክኸውን እዩ። ኣብ ቤትካ ምሉእ ጥዕና ክኸውን እዩ። ኣብ ሃገርካ ምሉእ ጥዕና ክኸውን እዩ። ኣብ ሓዳርካ ምሉእ ጥዕና ክኸውን እዩ። በረኸት ክለቐ፣ በረኸት ይለቐ፣ ሃብቲ ይለቐ፣ ጥዕና ይለቐ፣ ኣፍ ደገ ይከፈት፣ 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 ይከፈት። ላፑና ማሃታ ሲካታ ላባኣቶ ጂላ ፓንዳ። ሎማዓንቲ ኣነ ኣብ ቅድመይ ወላ ዝዕገት ዘይኮነስ በቃ ብፍጥነት ክጓዓዝ እየ ዝሪኣ ዘለኹ። እስከ ብፍጥነት ክጓዓዝ ሪኣ ዘሎ። ኣብ ነገርካ ብፍጥነት ክትጓዓዝ ኢኻ። ኣብ ኣገልግሎትካ ብፍጥነት ክትጓዓዝ ኢኻ። ኣብ ስራሕካ ብፍጥነት ክትጓዓዝ ኢኻ። ዓጋቲ ዝበሃል የለ። ዓጋቲ ዝበሃል የለ። ከልካሊ ዝበሃል የለ። ሎሚ ምፍጣን ኢኾ፣ ምፍጣን ኢኾ፣ ምውፃእ ኢኾ፣ ምዝርጋሕ ኢኾ፣ ምስፋሕ ኢኾ፣ ምዕባይ ኢኾ፣ ምግዛእ ኢኾ። እንዳገዛእካ ግዛእ፣ እንዳገዛእኪ ግዝእ ኢሎም እዩ። በኢየሱስ ምግዛእ ኢኾ። ላፑንታዚ ማሃንታዚ ላባንዳ ሊፓኩና ኣታዚላ ማኣታዚላ ባንዳ ራፑንታዚ ካታላባ ኣቶጂና ባንዳ። ሎሚ በታ ናይ ክርስቶስ እምነት ምግዛእ ኮይኑልኩም ኣሎ። ሎሚ ምግዛእ ኮይኑልኩም ኣሎ። ምፍራይ ኮይኑልኩም ኣሎ። ምውፃእ ኮይኑልኩም ኣሎ። ምዕንባብ ኮይኑልኩም ኣሎ። ምድያብ ኮይኑልካ ኣሎ። ምውፃእ ኮይኑልካ ኣሎ። በታ ናይ ክርስቶስ እምነት፣ ሃሌሉያ፣ ሎማዓንቲ ምድያብ ኮይኑልካ ኣሎ። ምውፃእ ኮይኑልካ ኣሎ። ምስፋሕ ኮይኑልካ ኣሎ። ዝኣመነ ኣሜን ይበ። ሎሚ ኣብ ውሽጥኹም ኣቃፅርዎ። እንታይ ኢኹም ክትገዝኡ ደሊኹም? ናበይ ኢኹም ክትከፍትዎ ደሊኹም? ጎይታ ዝበለኩም ሎማዓንቲ፣ ሃሌሉያ፣ ነታ ናይ ክርስቶስ እምነት ክቃወማ ዝኽእል ሓይሊ የለ። ነታ ናይ ክርስቶስ እምነት ጠጠው ክብለላ ዝኽእል የለ። ሎማዓንቲ እንዳኸፈተት ክትከፍት እያ። ሎማዓንቲ እንዳወፀት ክትወፅእ እያ። ቃል ኣምላኽ እንታይ ዝብል ኣሎ? እቲ መርሖ ዳዊት ዘለዎ ይብል፣ ንሱ ምስ ከፈተ ይብል፣ ሓደ እኳ ዘይዓጾ። ሎማዓንቲ የሱስ ምስ ከፈተ ዝዓጾ የለ። ጎይታ ምስ ከፈቶ ዝዓጽ የለ። ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። ጎይታ ሎማዓንቲ ከፊትዎ ኣሎ። ጉዳይካ ተኸፊቱ ኣሎ። ሎሚ ምውፃእ ክኾነልካ እዩ። ምድያብ ክኾነልካ እዩ። እስኪ ዕልልታ ንእግዚኣብሔር ይኹን። ሃሌሉያ።